سلام كميتم سيكو برا سمعتنا بهرميني ميديا نلو مسوني عصرتو حد مقابيت زتدالو حصرتو وانا وزيناتها تاسعبنا خنربالكم هنا نمكتالكم ان عدمنا عندنا بتاعتهم كنقدم شودن دارقا كل تعامتات دحرز وسد مسرح حجي مبل سلاسان كلتن قابل نيتو مخانا زدما ناستات كلتا ميت عامتات زي كايدا متكل زي شارنت مختم تاخم تقبرو لزمالكت مخانو ኤጀንሲ ህዝባዊ ጥዕና ሾደን ሙሉእ ሓበሬታ ሃገራዊ መዝገብ ክታበት ዘሪቑ እዩ ዝብል ጥርጣረ ከም ዘለዎ ምግላጹ ኖርዌጃውያን ማናቱ ደረፍቲ ማርክሰን ማርቲኑን ጽባሕ ቀደም ኣብ ዝካየድ ውድድር ፍጻሜ ዩሮቪዥን ሾደን ካብ ዝኣቱ ፍትዋት ተወዳደርቲ ምዃኖም ከምኡውን ዓመተ 2023 ብደረጃ ዓለም ንስደተኛታት ዝኸፍአት ዓመት መንበራ IOM ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቱ ሾደን ዳርጋ 2 ዓመት ድሕሪ ዝወሰደ መስርሕ ሕጂ መበል 32 ኣባል ኔቶ ኮይና ኣላ ሾደን ምስ ጎረቤት ሃገራት ኖርዲክን ባልቲክን ኣብቲ ወታደራዊ ኺዳን ኣብ ትጽምበረሉ ዘላ እዋን ናስታት 200 ዓመታት ዝጸንሐ መትከል ዘይሻራነት መኸተምታት ይገይሩሉ ኣሎ ሬድዮ ሾደን ኣብ ጎደናታት ዮተበሪን ዝረኸበቶም ዜጋታት ብዛዕባ እዚ ታሪኻዊ ለውጢ ፖሊሲ እንታይ ዝበለ ርእይቶ ከም ዘለዎ ማዘራሪባ ስፍሕ ዝበለ ርእይቶታት ድማ ረኺባ ኣላ ሓደ ካብቶም ተሓተቲ ኣብ መንጎ ልዕሊ ሓያላን ሃገራት ከቢድ ውድድር ኣጽዋር ኣብ ዝካየደሉ ግዜ ኢና ንርከብ ዘለና እዚ ሕማቕን ኣስጋእን ርግእ ክንብል ከድልየና ኢሉ ካልእ ዋሃብ ርእይቶ ድማ ሾደን ናብ ኔቶ ምጽምባራ ንድሕነታ የደንፍዖ ዝብል እምነት ከም ዘለዎ እንተኾነ ግና ናብ ዘየድሊ ህልኽ ዘእቱ ከይከውን ከም ዝሰግእ መሊሱ ኣሎ ብዘይካዚኦም ካልእ ተቐማጣ ዮተበሪ ኣሜሪካ ኩሉ ዝገብሮ ብረብሓ ሃገሮም እምበር ንኻልኦት ኣብ ግምት ዘእቱ ዘይምዃኑ ስለዚ ድማ ምጥንቃቕ ከም ዘድሊ ገሊጹ ኣሎ እዚ እናኾነ ሾደን ዝሓለፈ ሓሙስ ናብ ኔቶ ድሕሪ ምጽምባራ ቀዳማይ ሚኒስተር ሾደን ኡልፍ ክሪስተርሸን ካብ ኣሜሪካ ዋሽንግተን ንህዝቢ ብቴሌቭዥን መደረ ኣስሚዑ ኣሎ ሾደን ንኣባልነት እትውድበ ኣብ ጽቡቕ ምድላው ምህላዋ እንተኾነ ግና ሃገር ንምክልኻል ብዘድሊ መጠን ምዕጣቕ ዝኣመሰሉ ለውጥታት እውን ከም ዘለዉ ንሾደናውያን ገሊጹ ኣሎ ብዘይካዚ ድሕሪ ናይ ልዕሊ 200 ዓመት ፖሊስ ዘይሻራነት ኣንፈትና ናብ ማሕበረሰብ ሓባራዊ ምክልኻልን ምዕራባውያንን ወሲድና ኣለና እንተሓቢርና ድማ ዝያዳ ሓያላትን ውሑሳትን ክንከውን ኢና ኢሉ ኤጀንሲ ህዝባዊ ጥዕና ሾደን ሙሉእ ሓበሬታ ሃገራዊ መዝገብ ክታበት ዘሪቑ እዩ ዝብል ጥርጣረ ከም ዘለዎ ገሊጹ እቲ መዝገብ ሓበሬታ ክታበት ኣስታት 7 ሚልዮን ዝርዝር ሾደናውያን ዝሓዘ እዩ እዚ ሓበሬታ ክዘርቕ ዝገበረ ኣማኻሪ IT እዩ ተባሂሉ ከም ዝጥርጠር ተሓቢሩ ኣሎ እዚ ድማ ሕጊ ሚስጥር ትሒዝካ ብዝብል ክሲ ቀሪቡሉ ኣሎ እቲ ኣማኻሪ ነዚ ገበን ኣይወዓልክዎን ክብል ነቲ ክስታት ይክሕዶ እዩ እዚ እናኾነ ኣገልግሎት ስለላ ሾደን ሳፖ ግብረ ሽበራዊ ገበናት ንምፍጻም ውዲት ኣሊሞም ብምባል ንዝጠርጠሮም 4 ሰባት ኣብ ትሕቲ ቀይዲ ከም ዘእተወ ዝሓለፈ ሓሙስ ገሊጹ ሳፖ ምስ ዝተወደበ ገበን ምትስሳር ዘለዎም ጎነፃውያን ጥሩፋት እስላማውያን ኣብ ዝምርምር ስርሒት ኣብ ደቡባዊ ክፋል ስቶክሆልም ኣብ ዝርከብ ከባቢ ሓያሉ ህንፃታት ተፍቲሽ ምክያዱ ገሊጹ ኣሎ ወሲኹ ድማ ኣብዚ ጉዳይ ንነዊሕ እዋን ምርምር ከካይድ ምጽንሑ ሓቢሩ ኣሎ ኖርዌጃውያን ማናቱ ደረፍቲ ማርክስን ማርቲኑስን ጽባሕ ቀዳማ ኣብ ዝካየድ ውድድር ፍጻሜ ዩሮቪዥን ሾደን ካብ ዝኣቱ ፍትዋት ተወዳደርቲ ምዃኖም ሕሩያት ዝምልምል መደብ ቲቪ ሜሎዲ ፌስቲቫልን ገሊጹ እዞም ማናቱ ዝሓለፈ ዓመት ኣብ ዝተኻየደ ውድድር ንሎሪን ብምስዓብ ዝተዓወቱ ኮይኖም ንሾደን ወኪሎም ኣብ ማል ምስታፎም ክብሪ ከም ዝስምዖም ይምዛረቡ ሓደ ካብ ቀንዲ መወዳድርቶም ካልእ ናይ 2 ሰባት ባንዲ ኮይኑ ኣብዚ እዋን እዚ ኣብ ቻርት ስትሪሚንግ ሾደን ብዘቕረባ ኩዌሴራ ትብል ስራሕ ኣብ ቅድሚት ተሰሪዑ ኣሎ ዓመት 2023 ብደረጃ ዓለም ንስደተኛታት ዝኸፍአት ዓመት መንበራ ተሓቢሩ ብዝተፈላለየ መስመራት ስደት ከዓ ብውሕዱ 8565 ህይወት ስደተኛታት ከም ዝጠፈ ተፈሊጡ ዛሃዝ ኣህጉራዊ ውድብ ስደተኛታት IOM ካብ ዘውፅኦ ዝወስደ ኮይኑ ምስ ዓመት ነጻጽር እንከሎ ሞት ስደተኛታት ብ20 ሚእታዊት ከም ዝወሰኸ ዘመልክት እዩ በዚ ድማ ህይወት ስደተኛታት ንምሕላው ገለ ወሳነ ስጉምቲ ክግበር ጻውዒት ቀሪቡሎ ምክትል ዋና ዳይሬክተር IOM ኢጎቺ ዳንኤልስ ነቲ ን10 ዓመታት ዝቐጸለ ፕሮጀክት ድሕሪ ምትንታን ነፍሲ ወከፍ ዝጠፈ ህይወት ዓብዪ ሰብኣዊ ትራጀዲ ምዃኑ ኣስሚራትሉ ነዚ ፕሮጀክት 10 ዓመት ዝጠፉ ስደተኛታት ኣብ እንዝክረሉ ዘለና እዋን ስድራ ቤቶምን ዝፈትዎም ብምስኣኖም ንሓዝን ክትብል ገሊጻ
زيكازي زحاش هيوت نمدداي زقبر حادقنيا قعزوتات نمنكاي زعالمه وحس سدت كل مقبر أقداس مخانو أسميرات اللهم أب كلتشان عسران سلستن زنبرو قطري كابتي أب كلتشان عسرتو شدشتن زنبرة زلعالو خينو شمون تشحن 84 موت أقاتيمي بروجكت أب كلتشان عسرتو 4 كاب زجمر ندحر كلتشان عسران سلستن زبزحو سدتنياتات مماتهم قمقيملو مبزحتهم زموت لعلي فرقي بسنك متحال زتخصت خينو حدقا مكاين نقونتونون سعيبهم زمتيم أزي سدتنياتات زلولو تسفا زغرت خونتا زقلح كوينو مبزحتو جيزي بسنك حسرات وحدا مرستات بزي سرعن حدقنيان مسمرات بيلم يقعز مهلهم قمقيمو ما كلاي بحرين أتم عقباز ديلي سبا زيادة حدقنيا محلف خينو يغطلالو عام تراي بوحدو شلستا شحن 129 سبات كموتن كالو زدما كاب كلتشان 10 ندحر تزل عليه كابزي أهجرات أفريقيا آسيان ترايز يفلت موت سدتنياتات زيغاتاتن أب سهران معكلاي بحر ناقاتي مونالو بفلاي دما كاب آسيا ريهونجيان أفغانستانن كابزي يوم تتكست خوينو مالو مس هارميني ميديا هم زلهم كبرا سمعتنا أموداتا تمرمرت بريطانيا أب جماجم بحر دوباوي عدي إنجليز أب زركبات عرف أب عالم زت أنتو مخانو زت نقرلو أسر جاكا رخيبهم جاكا أب ميهيد سومرست أب زركب حصاوي تقبيرو ترخيبو تمرمرت يونيفرسيتات كامبريدجن كارديفن أب بريطانيا حساب حجز ترخبو بعد ما زي قدمو أسراتي وتنتاويان أقرب مخانم قلي تمالهم اتهم كالا موي فاتن تباهلهم زي صوعو أسر هيوت أقرب سيهم زمسلوم كم عند عاليت نايلو ما أقرب زي حسابو زماسر قمتهم توم زعابيو كاب كلتك 4 متر زاسر هيوت أقرب كدمية 100 مليونات عامتات جيوغرافي أب مغراز كمون قماقم روباتاتن باحرن أب مرقاق زنبرم ترى زرئيهم تباهلو بمسارة أبساب بي بي سي مبارك برا سمعتنا نلو مزدلنا يوم حضرتي وانا وزيناتات زوم كساب حجيك تكاتاتلو مصنحكم يوم مصنع بمصنحكم أزينا نمسقنا بزن سنابتكم سلام